بأزي خبر واقع رخبت إيرترانا بوينتان ديليتن زي فتحاوان تلقي ساخت نبر كنقر فامالت زبتي الواحد أردما نهزب زعقت حايل سلزيلو كوقعيو فتنتات نمتع نقافنا عزنات قصرنا عزنات كتارانا في مسجمري محبر حبرت تسنابيلو نطفتات وايقوارتن عبوزحني ارتراز تنكف قدايات كاقنا سفح تلواني رويو نابنتكوا نتام مجمار شحن تشعاتة 240 تشعاتن كساب ميازيا قنبت قوتوني هيروز نبري عدما سراحتنياتات بابور مدري إيرترا عبنا مارك قوسيوم نتم عدمنياتات بمقنا حدو كبلو غزغالو زدما كمر آياني حيلن تسمع النتنايت محبري بطمام محادرتون توسيدو زنبري كم زخند زخواني شحقوات قصري ابتستو مصرطو لقزيناي محيالن معبلالن انفتن ترعاي حبرت بزي ترير قال سكن بركوخلوم يوميل كام حساب زكا علاي نبرد كم تزتتقسي دادحر فيشلت بفينس فورزا بحافشو تصبوط أبايم كرئيو قنيم قنكا آمونغوتهم زلعالو خم تدلا بايروز موسول مراحتو عبزمت مقابايا بايتو حبرات هاقرات دلت إتيوبيا من ملؤو آيترفكوني زبل تسفاس نيريو بز مخنيات زي نتزر ازنا برز احتلانت فتات محبر حبرت نمبربار بحد وغن حيلي قصرنا تنت ايرترا خيدلدلن موصايد ما بتخالق اتبنبر اد قبر مسقل يعبيو جمره واحد سبب سلطان ايتيوبيانا بإيرترا قصلي وغن تግራይ ወነም ማሐደርቲ ኤርትራ ከተሃዳድ ዝተወጠነ ፖለቲካው መንቀሳቀሳት ተራይ አቀድማ ቢሉ ገባሮ ትግራይ በብዝ ሕብረት ከም ዘዓጥቁ ተገይሩ ስለዝነበረ ወተማም ማሐደርቲ ኤርትራ በኢትዮጵያ ንኸይት ውረር ሰጊኦምን ብዛዓቡ ብዙሕ ተጻሒፎም ነይሮም እዮም ኣብ መወዳእታ ወርሕ ግንቦት ግን ጸብጻብት ምምሕዳር ጠቅላል ገዛእ ትግራይ ራእስ ስዩምን ዋና ዳይሬክተር ናይት ጠቅላይ ግዛት ፊቶራሪ ይሞኑን ምትህድዳ እዮም ዝደልዩ ዘለዉ ኢትዮጵያ ድማን ኤርትራ ናይ ሙራር ሐሳብ የብላን ወቋዳ ፊቶራሪ ይሞኑን ተግባራት ናይቶም አንጻር ብሪጣንያው ምምሕዳር ሰርሑና ኤርትራ ሕብረታውያን ኮኒን ወሎ እዚ ድማ بريطانيا زبلت عارك إثيوبيا سلازقونتي كبل صحفي إذا مچم منغستي إثيوبيا موساوس بوتان خطركبن ناتم محدار نخقسنن زحلنا سلت منبارو ككاتا عيكلن مخنياتو اتتصابصاب كمز كاب زبل سومون ابزي اكل غزي اتقرب هاديو زبحال زنبرنا شفتنا تكبارات بحدش نهر جمري ب4 سنه اب تقاسن عفاب زتغبر دبيا دق موساز ግን ጭፍሮኦ ምን ክልተ ኢጣሊያውያን ቀቲሎም ንክልተ ካልኦ ታቆሰሉ ብሸሞንተ ሰነ ዘይተለለሊ ሸፋቱ ኣብ መንገድ መንደፈር ዓረዛ ንሓደ ኢጣሊያዊ ኮብራሪ ቀተሉ ب19 ሰነ ድማ ሓደ ወናን ኮንቸስ ሰነ ዝነበረ ጥልያን ኣማይ ሓባር ተቀትለይ በዚ ኸይብ ቀዒ ኣብቲ ወርሕታ ቢንቶ መረብ ካብ ዓድዋ ዝመጹ ትግራዎት ሸፋቱ መካይን ከዓግቱ ኩሉ ፖሊስ ስለዘጓነፍዎም خموتنكم مارهم منتمون كرغاغص انتخالي باركس تام حضرت ኤርትራ ወራርክ ይከውን ኢሎም ዝፈርሕዎ እኳ መሰረታይን በሮምበር እትምስትግራይ ዘተኣሳስርናይ ግብረ ሽበራ ተግባራት ሳይተረፈን ጸኒሕና ከምንሪኦውን ካብ 1948 ጀሚሮም ኣብ ትግራይ ዝነበሩ ሸፋቱ ኣብ ዶብ ኤርትራን ትግራይን ይነብሩ ኣብ ልዕሊ ዝነበሩ ተወላዶ ሳሆ ብፍላይ ከዓ ዓሳውርታ ገፈታት ይፍጽሙ ነይሮም ኣብዝን ዛረቦሉ ዘለና ጊዜ ግን ሙሳ ግብረሽ በራብ ፍላይ ኣብ ኢጣሊያውያን ዘተኮረ ስለዝነበረ ኣሞንጎም ክብዝ በለ ስጋት ተፈጥረ ብቆ ሓለዋ ኣይተገብረልናን ዝብል ወቀሳውን ኣብ ልዕልት ምምሕዳር ዘነበ መንግስቲ ኢጣልያ ከይተረፈ ድምጹ ብምስማዕ ንሱ ባዕሉ ዝምውሎ ምድፋዕ ኃይል ፖሊስ ንኽግበር ኣመመ እዚ ግን ብፍላይ ብሕብረታውያን ካለ ዘይተደልየ ትርጉም ንኸይወሃቦ በትም محدار ተቀባልነት አይረከበን ኢጣሊያውያን ግን ክብዝ በለ ጥንቃቀ ኻም ምግባር ዓዲ ወዓሉን ናብነት ማህበር ኢጣሊያ ኤርትራውያን ወይቶም ሓናፍጽ ናብ ቀጽርና ጽነት ኤርትራ ካአቱን ከለው እትናይ ውጻት ኢጣሊያውያን ማህበር ወይ ድማ ክሬ ግን ወገን ከይፈለየ ትምባል መሪጹ ነይሩ
አንጻር ጣልያን ዝቀንዐ ናይ ጎነጽ ተግባራት ኣብ ቅጥለትን ኣዝዩ መሪር መጥቃዕትን ዝተሓጽረ ይነበረን ሕብረት ብጋዜጦም ኢትዮጵያ ኣቢሎም ኣዝዩ መሪር ዝኾነ ቀጥታዊ ጸርፍን ሓይለ ቃልን ይስንዝሩሎም ነይሮም እዮም ንኣብነት ኮነና ብስም ዘኬዎስ ዝጽሕፍ ዝነበረ የተወልደ ብርሃን ገብረ መድህን ኢጣልያ ኤርትራውያን ናብ ቀጽሪ ናጽነት ኤርትራ ምስ ተጸምበሩ ብዛዕባ ሓናፍጽ ኤርትራውያን ንዝበልዎ ንርኤ በቦታቶም ዘይተጠመቑ ዓዲ የብሎም መንግስቲ የብሎም ከመይ መንግስት እንተዝህልዎም ሲ ኣብ ሓደ ቆይሞም መንነቶም ምፈለጡሞም ዓረፉ ዛንታ ፋሺስት ረሲዖም ይዋዮም ደቂ ሰይጣን ይባሃሉ ከም ዘይነበሩ ደባን ቆርቦቶም በኃይል ኸጻዕድዎ ንኾንቱ ጽዒሮም ኣብይዎምስ ቀርኖም ብዝተሰልዑ ተገልቢጦም ከጸልምዎ ይጋደሉ ኣለዉ ነዚ ብዝመስል ቃላት ሕብረት ንቐጽሪ ናጽነት ኤርትራ ብኢጣልያዊ ጽልዋን ክሕደትን ሽዩጥነትን ከሰሱ ኢብራሂም ሱልጣን ኣብ ዓዲ ጣልያን ጉቦ በሊዑ መጺ ዝብል ሓሜታውን ከም ዝናፈስ ገበሩ ቀጽሪ ናጽነት ኤርትራ ካብ መንግስቲ ኢጣልያ ሓገዝ ይቕበል ነይሩ ዶ ኣይነበረን ኣብ ዝብል ሕቶ ሓደ ካብ ቀንዲ መስረቱ ኣቶ ወልደ ኣብ ወልደ ማርያም ብዙሕ ቀልዓለም ኣይገበሩን ካብ መንግስቲ ኢጣልያ ሒደት ገንዘብ ይቕበል ከም ዝነበረ ዝሕባእ ኣይኮነን እተቐበለ ግን መንግስቲ ኢጣልያ ናጽነት ኤርትራ ብጉሁድ ብዝተቐበለት እዩ ቅድሚኡ ካብ ዝኾነ ይኹን ወገን ናይ ገንዘብ ሓገዝ ኣይተቐበለን ብምባል ከኣመለስሉ ብውሕዱ በራእያ ብሪጣንያውያን ደገፍ ኢጣልያ ናጽነት ኤርትራ ቅድሞ ኩነት ዝነበሮ ይዝመስል ኣቐዲሙ ኣብ 1949 መንግስቲ ኢጣልያ ሓደ ዲ ግሪፔሎ ዝተባህለ ናይ ርክብ መኮንን ወይ ሌዜን ኦፊሰር ኣብ ኣስመራ ቀሚጡ ነይሩ ንሱ ይሕብሮ ነይሩ ከም ዝበሃል ኣብ መንጎተን ኢጣልያውያንን ኤርትራውያንን ማሕበራት ናይ ሓድሕድ ምጥርጣር ነበረ እዚ ድማ ኢጣልያ ብኢጣልያውያን ዝዕብለላ ናጻ መንግስቲ ኤርትራ ክትምስርት ትደልያ ዝብል ጥርጣረ ኤርትራውያን ሰልፍታት በቲ ሓደ ወገን ኤርትራውያን ዝተኽልዎ መንግስቲ ንኢጣልያውያን ማዕረ ተሳትፎ ክኸልእ ዝብል ጥርጣረ ኢጣልያውያን ድማ በቲ ካልእ ስለ ዝነበረ እዩ ኣብ ውክልና ናይ ባይቶ እኳ ማዕርነት ክሓቱ ሓሳብ እንተዘይነበሮም ኢጣልያውያን ኣብ ኩሉ ካልእ መንግስታዊ ስራሓትን ቦታታትን ማዕረ ተሳትፎ ክወሃቦም ኣለዎ ዝብል ጠለብ ናይ ዲክሪፔሎ ነበረ እዚ እቲ ታሕቲ ዝበሃል ዝነበረ ክኸውን እንከሎ ብቃልዕ ግን መንግስቲ ኢጣልያ ብፍላይ ከዓ በዓል ሼኽ ኢብራሂም ካብ ሌክ ሳክሰስ ኣብ መልሶም ሮማ ምስ ቀነዩ ንዘይ ቅድሚ ኩነታዊ ናጽነት ኤርትራ እዩ ዝጣበቕ ዝነበረ ምስ መንግስቲ ኢትዮጵያ መተሓረቂ ክኸውን ዝኽእል ኮይኑ ስለ ዝተረኣዮ ድማ ኣብ ሞግዚትነት ይኹን ኣብ መጻጽኣ ናጽነት ኤርትራ ምስኡ ብቐረባ ክሰርሕን ክትሓባበርን ድልው ከም ዝነበረ እዩ ዝገልጽ ዝነበረ ከምዚ ይኹን እምበር ምስ ምምስራት ቀጽሪ ናጽነት ኤርትራ ዝበዝሐ ህዝቢ ኤርትራ ናጽነት ከም ዝጠልብ ንሱ ይኹን መንግስቲ ብሪጣንያ ተረዲኦሞ ስለ ዝነበሩ ኤርትራ ብምልእታ ይኹን ዝኾነ ክፋላ ናብ ኢትዮጵያ ክትጽምበር ንዝብል ሓሳብ መንግስቲ ኢጣልያ ትሪሩ ምቁዋም ቀጸለ ኣብ ሮማ ዝነበረ ኣምባሳደር ብሪጣንያ ንኣብነት ንኤርትራ ናብ ኢትዮጵያ ምጽምባራ ብፖለቲካዊ ይኹን ቁጠባዊ መገዲ ምህሳያን ንድሕሪት ምምላሳን ክኸውን እዩ ንዝብል ናይ ኢጣልያ ራእያ ደገፈ ካብ ህዝቢ ኤርትራ ዝወሓደ ምጽምባር ናይ ኢትዮጵያ ከም ዝደልውን ኣመነ እዚ ኩሉ ግን ብሪጣንያ ኣብ ልዕሊ ኤርትራ ንዝነበራ ፖሊሲ ክቕይር ኣይከኣለን ብሪጣንያ ገና ብዛዕባ ምቕሊ ኤርትራ ንኣስመራን ምጽዋዓን ብፍሉይ ቻርተር ብዛዕባ ምምሕዳረን እያ ትሓስብን ትቀራረብን ዝነበረት በዚ ድማ መንግስቲ ኢጣልያ ቅሬታ ተሰምዖን ብግልጽ እውን ተዛረበሉ ብኻልእ ወገን ደገፍ ንቐጽሪ ናጽነት ኤርትራ እናዛየደ ምኻዱና ረኣዩን በተደጋጋሚና ተኣመኑን ሰበስልጣን ብሪጣንያ ዳርጋ ብምልኦም ናጽነት ኤርትራ ዘይክውንነታዊ እዩ ኣብ ዝብል ሓፈሻዊ መረዳእታ ደረቑ ኤም ስቱዋርት ዝተባህለ ናይ ወፃኢ ጉዳያት በዓል ስልጣን ንኣብነት ኣብ ቦታ ሓላፍነት ክቕመጥ ዝኽእል ኤርትራዊ ተወላዲ ሓደ እኳ ይርከብን እታ ሃገር ጥቓ ነፍሳት ትኽእለሉ ኩነታት ከዓ ከቶ የልቦን ዝብል ገምጋም ድሕሪ ምሃብ ባይቶ ሕቡራት ሃገራት ናጽነት ኤርትራን ተወሲኑ እቲ ውፅኢት ሕንፍሽፍሽ ኮይኑ بورار إثيوبيا ويدما إيطاليا وطباي زعبللو منግስት ምትካል ይخدمدم ክብል ርኢቱ ዓፀወ ጆርጅ ክላተን ዝተባህለ ካለ በዓል ስልጣን ድማ ንናጽነት ኤርትራ ከም ዝረሓቀ ተኽእሎውን ነጸጎ ዛቦ ምኽንያት ነዚ ስዕብ ይመስል ኤርትራ ሓድነት የብላን ናይ ሓባር ቋንቋ ናይ ዘርኢ ሓድነት ጂኦግራፊያዊ ጥምረት የብላን ኣብ ዝጻረሩ ጉጅለታት ዝተመቃቀለት ያ
ቁጠባ ናይ ማእከሎትን ምብራቃውን አውራጃታት ክፋልና ኢትዮጵያ እዩ ከም አካልና ኢትዮጵያ ጥራይ ካየን ብቁጠባ ብነፍሰን ክምርኮሳ ዝኽእላ እታ ሃገር ድሕርቲ ስለ ዝኾነት ክሳብ ከካይዳ ዝኽእል ናይ ደቀባት መንግስቲ ክህሉ ኣይክእልን እዩ ብኸምዚ ዝመሰለ ምኽንያት ብሪጣንያ ገና ኣብቲ ናይ ምቕላዕ ሓሳባት ኣጸንዐት ከምቲ ዝረኣናዮ ግን ውዲት ቤቪን ስፎርዛ ምስ ፈረሰ ኢጣልያን ናጽነት ኤርትራ ክትጣበቕ ዝጀመረት ካብዚ ሓሊፉ ስፎርዛ ባዕልነቱ ውዲት ከይፈተወ ዝኣተወ እምበር ሙሉ ብሙሉ ከምዘይኣመነሉ ይዛረብ ነይሩ እዩ መርገጽ ኢጣልያ እምበር ንድሌት ብሪጣንያ ዝዕንቅፍ ኮነ ምኽንያቱ ከምቲ ቅድሚ ቤቪን ስፎርዛ ዝነበረ ኢጣልያ ደገፍ ፈረንሳን ሃገራት ላቲንን ብምርካብ ንውጥናታ ብሪጣንያ ክትፍሽለሉ ትኽእል ኩነታት ተፈጢሩ ስለ ዝነበረ እዩ ኣብ ልዕሊ እዚ ኣብ ኤርትራ ዝነበረ ሰዓቢ ቀጽር ናጽነት ኤርትራ ክሳብ 2 ሲሶ ናይ ጠቕላላ ህዝቢ ስለ ዝተገመተ ተኽእሎ ናጽነት ኤርትራ ክቢሉ ከም ዝነበረ ክኽወል ኣይተኻለን እምበር ብሪጣንያ ንሓይሊ ቀጽር ናጽነት ኤርትራ ተናኣእሳ ኣብ ዝነበረትሉ እቲ ቁፅሪ ባሕሉ ኣብ ኤርትራ ይነጣጠፍ ነይሩ እዩ በ4 ሐምለ ንኣብነት እቲ ክሳብ ሽዑ ዝነበረ 5 ክፋላቱ ማለት ድማ ዓራቢጣ ኤርትራን ኤርትራውያን ማሕበር ወታደራት ነበር ሓዳስ ኤርትራን ኢጣልያ ኤርትራውያን ናብ ኣስመራ ኣኼባ ኣካይዱ ሓደ ንዑ ዝመርሕ ቤት ምኽሪ ቆመ ኣብዚ ኣኼባ እዚ እቲ ቤት ምኽሪ ዝህቦ ወይ ዘውፅኦ ዝኾነ ውሳኔ ተፈጸመነት ክህልዎ ብምሉእ ድምፂ ክሓልፍ ተሰማምዑ ብሓባር ንህፁፅ ናጽነት ኤርትራ ናብ ውሽጢ ትህሉ ጂኦግራፊያዊ ዶባታ ድማ ንመሬታዊ ሓድነታ ዝሰርሕ አንጻር ዝኾነ ናይ ምቕልንጎ በጣን ውጥናት ከኣደው ዝብል ኤርትራው ናይ ናጽነት ልፍንቲ ከም ዝቆመ ከዓ ብወግዓ ኣወጀ ቁፅሪ ናይተን ኣብ ቀጽሪ ናጽነት ኤርትራ ዝኣትዋ ዝነበራ ማሕበራት እናወሰኸ ዝኸይድ ዝነበረ በዚ መሰረት እቲ ህዝቢ ኣልወጠን ዝተባህለ ሰልፊ እውን ተጸንበሮ እሞ ብ22 ሓብለ ኣብ ኣስመራ ዝዓበየ ኣኼባ ተገብረ ኣብዚ ወግዓዊ ስሙ ቀጽሪ ወይ ሰልፊ ናጽነት ምዃኑ ፍለጠ ነዚ ስዕብ ዕላማታት ድማ ዳግማ ነጸረ ቀጥታዊ ናጽነት ዴሞክራሲያዊ መንግስቲ መሬታዊ ሓድነት ኣብ ውሽጢ ህልው ዶባት ምንጻግ ሓሳባት ምቕሊ ኤርትራ ውጥን ቤቪን ስፎርዛ ከም ዝተኣመመ ወይ ሓሳባት ምሕዋስ ክፋላት ኤርትራ ናብ ኢትዮጵያ ወይ ናብ ሱዳን ኣብ ትሕቲ ዝኾነ ኩነታት ተቃውሞ ንምሕዋስ ናብ ዝኾነት ካልእ ሃገር ንሕዚ ድሕሪ ምስልሳል እቶም መራሕቲ ቀጽሪ ናጽነት ኤርትራ ናብ ሓላፍ ፖለቲካዊ ጉዳያት ምምሕዳር ኤርትራ ብምኻድ ሰነዶም ኣቕረቡ እሞ ንመንግስቲ ብሪጣንያ ንኽለኣኸሎም ሓተቱ ንሱ ብወገኑ መርገጽ ብሪጣንያ ኣብ ጉዳይ ኤርትራ ካብቲ ናይ ባይቶ ሕቡራት ሃገራት ከም ዘይተቐየረ ማለት ድማ ገና ምቕሊ ኤርትራ ከም ዝድግፍ ሓበሮም ቀጺሎም እቶም መራሕቲ ማሕበራት ብዲግሪ ፔሎ ድሕሪ ምሕላፍ ናብ ኮሎኔል ነጋ ሃይለ ስላሴ እውን ብምብጻሕ ሰነዶምን ጠለባቶምን ኣቕረብሉ ጸብጻባት ምምሕዳር ከም ዝሕብርዎ ደገፍ ናይ መንግስቲ ኢትዮጵያ ንኽረኽቡ ናብኡ ብምኻዶም ነጋ ተገረመ ባህ ከይበሎ ከዓ ተቐበሎም እቲ ርክብ ግን ብዕርክነታውን ብናይ መስተታት ምግብባዝ ቃል ዓለምን ተወደአ እቲ ምምሕዳር ደጋጊሙ ቀጽሪ ናጽነት ኤርትራ ንምምጻእን ንምቕልን ጎበጣን ኤርትራ ንምቋምን ዝቆመ ውፅእ ኤርትራዊ ምንቅስቓስ ምንባሩ ዝገልጽ ዝነበረ ካብ መንግስቲ ብሪጣንያ ዝኾነ ይኹን ደገፍ ከም ዘይረኸበን ከም ዘይረክብን በንጻሩ ብሪጣንያ ካብቲ ኣብ 1946 ጀሚራ ዝኣወጀቶ ንኽፋል ኤርትራን ኢትዮጵያ ናይ ምሃብ መደባ ፈልከት ከም ዘይበለቱ እውን ኣልጊቡ ምርግጋጽ ቀጸለ ምትዕንቃፍ ብሪጣንያ ብዘይገድስ ኣብ ሙዳእ ሓምለ ቀጽሪ ናጽነት ኤርትራ እናሓየለን ደገፍ እናደልደለን ከደ ኣብ ውሽጢ ዝወርሒ እዚ ሓደ ብስም ማሕበር ኤርትራውያን ምሁራት ዝፍለጥ በኣቶ ወልደ ኣብ ወልደ ማርያም ዝምራሕ ምትእኽኻብ እውን ቀይሙ ነይሩ እዩ ናይዚ ማሕበር እዚ ዕላማ ነቲ ፋሒሉ ዝነበረ ኤርትራዊ ምሁር ኣብ ሓደ መስመር ምጥርናፍ ነበረ ዛጊት ኣብ ገለ ኣኼባታት ቀጽሪ ናጽነት ኤርትራ ጥራይ ይሳተፍ ስለ ዝነበረ ኣብቲ ናይ 22 ሓምለ ኣኼባ ቀጽሪ ናጽነት ገና ከም ሙሉእ ኣባል ስለ ዘይኣተወ እዩ ኣብቲ ኣዋጅ ዘይተጠቕሰ ዕላምኡ ግን ምስቲ ናይ ቀጽሪ ናጽነት ኤርትራ ዝሰመረ ነበረ እዚ ኩሉ እናኾነ እንከሎ ኢትዮጵያ ትኹን ማሕበር ሕብረት ደቂሶም ኣይሓለፍዎን ኣብ ወርሒ ሓምለ
أتبتزاماد الزقزبل مسيلو زنبرنا شفتنت قبر شبرا مليسو تولعي دك موساز قاب سمينا وبحرن حرقي قون مدقعتات بمكيار نتبوتها وخوو عب حدا نايت عليان كونشوس ينقدي فموز قد سنداتون مسكالو شفات تركب كم زنبرو من بمحبر حبرت كم زدفافون زحبر نبري بعصر شوعات حملة إتبعوان شفات ودوب سجيروم عب كباب أنتوري عبزو فتسمو ومدقعتي سلسة دك بين عامر موتو بعصر تتشعات حملة دماب كباب عد قيح بوليس ملشان مسشفت عبزو قبر وقت موت سلسة شفاتو سعبي اتقبر شبرا بزيادة عن محبر حداس إرتران نيت عليوان دقفتان كم علاماز وسدوكوان تنبري نتسلوان تساتافنت النايز حايل زقوديلكا نقصرنا تنت إرتران مدخام زحلنا يزنبري بزدو كيبل محبر حبرت عن صارت قصري سفحنا متسلام زمتون يكايد نيريو إذ بزيادة أبي إبراهيم سلطان زتكورا خوينو نقصرنا تنت ناب عبلالنت إيطاليان يأتولو بزبل حميتا نعوم بقطتا زخصص نبري عبلالة الأمور بوليتيكا والرأيات زي نبري من مخانو اتنا شعو محبراتنا نحدم بزوادا دورون زتهالالوخن مراحتن لعلوة عبالاتن زمل آونين زنبرا سلازي عبز فلما ممسرات قصرنا تنت إرترا تقبالنا شيخ إبراهيم بفلايا معرابا وقولاتات زي ما قلت كوانت نبري عب قلبوتاتات قن مشير رافنا يقل سعب تولق زلق مسعبونا يترفن اتنا يتقعد عليان حميتا مسبرتعين عبنت عب كباب متوع زنبورو قل سعبتنا الرابط أخصابا مقدافا بسيحوه منيريو بخال شنققن كم تاقدمنا ونزرعنا يو عب ورحي حملتهم بحدار شحن تشعات ميتنا 40 تنا الرابط أقديفهم نعب حبرت تتنبير كبلوز أوجو بريزيدنت الرابط أزنبورو بكليار موركاني تقمت لهم نحبرت قديفهم ناب كسرنا سنة إرترا 5 تمول سفلتو بزي كساب كندتا أخبيت كازر بوليتيكا وصلوا ويا قدا سنة هاي نبورون من البعض نحبرت منقسي تيبيان نهتمرحت إسلامونا اللونا مبل خوينو ومزنا بري آسين وم كخون يخل كابو زعب بوليتيكا وميزان قنايت وهبون نعينت نايتنا شعو سبن بوليتيكا ومحبراتون إذ تصبق عمتيو كاب حدا متكلنا بتان صارو مقعاز لمودي زنبري بحفش وابزور حزم بار كل نجار أبرب حق صرنا صنت إرترا هم زنبرة ترتر يلبون حبرت أبو تراتيهم نتناي قدمهم ناي مهداد عقم خطفوز التقارب يوم مسيلهم زنبورو نابنت وتوم مس مقتل تعبد القادر كبيرة بزت أساسرة تخصيصهم زنبورو مرحت عند النت قبر سلاسة كارزان هابتو مرعيان بتاقدمو زتباهوم فوكيس كسن مأسر تنتراي حلف اللومن زيادة جبتتات ترخيبوهم تباهيلو هوكت بملع عالن بوليس إرترا بمحبالن وانتخصيصهم نيروم يوم عبورح حملة تقدمنا ونزقلتنا يوناي مودعتا فردوم مالت قبر سلاسين 10 تحمشتي هابتو مرأي دمان 10 عامت تقبلو كم تقدم عندنا تقلم اللعالو حجقنا تفرد زقونا قبر الملسخي تقبرلو كم ترى فتسام حلفي كم دز مسلم الدخامناي محبر حبرت بمنقسي إثيوبيا قبولاي نبرن قدم بشحن 944 وناي حبرت من قسقاسا بإرترا خدا 5 سرعي عبدي ساببا بعلات تزورو خال حبرت زتقلبنا إرتراوان محبر بمتكال كم زدحانتهم زكار يدلي حجون منقسي إثيوبيا مساريحي عن مدحان تعرتاتا جمرت أقدمنا نبرأت قبر مسكال مسابنا ماركوس كوينو ما بإرترا عودتا كايدوم كم زنبورون إذ ما بوليتيكاو تحستهم زنبورون رينا نيرنا عب مودعتا ور حملن ورحنا حسن نا إثيوبيا سبب سلطان ببحدا أسمرا خاطو جمرو بز مسرت عوشت وحدات معالتات منيستر نقدن اندسترين يلما دريسا منيستر حرشا إفريم تولد مدهن مكتل منيستر تعنا غيدان مارا ما بران دانيال علواي بيت فردي كفلزقي يحدقونا أسمراتو اتهم قال عين رابع عين إرتراوين سلزنبورو عدنا بمباليو زترفو بنايت عنا مخنيات كم زموت صفلتو كاب مجمرتا مصاصوم سلازت طراطرو عم حدار إرترا برغيدر درو بحق مخنيات عنا انت خوينو كبر هالو حاتيتو نيريو عبدي سابا زنبر امباس بريطانيا كاله مخنيات كم زينبروم مسرغاغصلو دما تقبلوم اتوما غاش گن ጊዜ ኳከ ሃቡ ተኺሎም ናብ ተቀንድ መምጽዮም በመታው በሐባር ኮይኖም ንማሕበር ሕብረት ከማኸሩ ተረኽቡ ድሩ ከም ዝገለጾ
ቀንድ ስክፍቱ ምስተቀጽርና ጽነት ኤርትራ ኃይሉ ወዝነበረ ነጥፈታቶም ናዕብኸየላ ዓልሞ ሰላም ከይዘርጊ ዝነበረ በዚ ምኽንያት እዚ ድማ ንመንግስቲ ኢትዮጵያ ክላባት ካሳ ሓቢልካ መምሕፃኑስ ምትኻሎ ዶ ክብል ንናይ ለንደን ሓለፍቱ ሓተተ ናይ ድሩ ጥርጣሬ ኣብ አዲስ አበባ ብዝነበረ ኤምባሲ ብሪጣንያውን ተረጋገጸ እዚ ናይ ይልማ ደሬሳ ምብጻሕ ብጉዳይ ጥዕና ከም ዘይነበረ ድሕሪ ምሕባር ነቲ ቀንዲ መኼዱ ብኸምዚ ዝስዕብ ገለጾ ማሕበር ሕብረት ብሰንኪ ምምስራት ሓድሽ ቀጽሪ ናጽነት ምግዓዝ ናይ ብዙሓት ካብ ኣባላቶም ናብቲ ቀጽሪ የስዕብ ከም ዘሎ ዝሕብር ተሪር መጠንቀቕታ ናብ መንግስቲ ኢትዮጵያ ሰዲዶም ኣለዉ መንግስቲ ኢትዮጵያ ብዛዕባ ምውካል ወይ ኣዋኻኽላ ኤርትራ ወይ ኤርትራውያን ኣብቲ ማእከላይ መንግስቲ ህጹጽ መረጋገጽ ዘይህብ እንተኾይኑ ብምሉእ ማሕበር ብወግዕን ኣብቲ ቀጽሪ ክሕወስ ከም ዝኽእል እውን ኣጠንቀቕዎም ንኣብነት እኳ ካብ ኤርትራ ክንደይ ናብ ካቢነ ሚኒስትራት ክሕረዩ ኣብ ቤት ምኽሪ ወከልቲ ወይ ፓርላማ ኢትዮጵያ ድማ ንኤርትራ ክንደይ መናብር ክሕዛዩ ዝብል ሕቶታት እውን ኣቕሪቦም ኣለዉ መራሕቲ ሕብረት ነቲ ናይ ሕብረት መትከል ቅድም ኩነታት ከእትውሉ ስለ ዝጀመሩ እምበኣር ይልማ ነዚ ዘይቅዱ ኩነታት ከተዓራሪሉ ናብ ኤርትራ ዝመጸ ንሱ ኣብኡ እንከሎ ድማ ሚኒስተር ጉዳያት ወጻኢ ኣኽሊሉ ሃብተወልዲ እውን ኣርከቦ ኣኽሊሉ ስመራ ምስ ኣተወ ምስ ብዙሓት ሰባት እንኮላይ ምስ ነጋ ይልማን ኤፍሬምን ተራኸበ ዝያዳ ዘገድስ ግን ምስ ሓደ ካብ መስረትን መራሕትን ኤርትራን ኤርትራውያን ወይ ሊበራላዊ ገስጋሲ ሰልፊ ማለት ምስ ደጊያት ኣብርሃ ተሰማውን ምርኻቡ እዩ እዚ ርክብ እዚ ምስ ጸኒሑ በብርሃ ተሰማ ዝተወስደ ስጉምቲ ክሳመድ ስለ ዝኽእል ኣብ ግምት ኣቲናዮ ክንጸንሕ ዝግባእ እዩ ድሕሪ ዝኹሉ ኣኽሊሉ ነመሓዳሪ ድሩ ረኸቦሞ ምሕያል ናይቲ ናይ ናጽነት ምንቅስቓስ ኣዝዩ ከም ዘተሓሳሰቦ ገለጸሉ ቀጽሪ ናጽነት ኤርትራ ባይቶ ሕቡራት ሃገራት ናይ ድምፂ ብልጫ ክረክብ ከም ዝኽእል ድሕሪ ምሕባር ናጻ ኤርትራ ግን ብቁጠባ ኣዝያ ድኽምቲ ከም እትኸውን ብሰፊሑ ገለጸሉ ልጓም ናይ ኢትዮጵያ ክትከውን ድማ በሎ እዚ ድማ ኤርትራ ናጻ ምስ እትወፅን ኢትዮጵያ ኣፍ ደገ ባሕሪ ክትከልኣያ ንምባል ነበረ ድሩ ብወገኑ ብቁጠባ ድኽምቲ ዝኾነት ናጻ ኤርትራ ብሕቑፊ ኢትዮጵያ ምውዳቓ ዘይተርፊ ክብል ከም ዘደዓዓሶ ድሕሪ ምግላጽ ብዘይ ጥርጥር እዚ ናይ ናጽነት ምንቅስቓስ ንኢትዮጵያውያን ዓብ ሻቕሎት ኣውሪድሎም ኣሎ ክብል ደምደመ ደጊሙ እውን ምንቅስቓስ በዓል ይልማ ከምጽኦ ዝኽእል ጸጥታዊ ምዝራግ ከም ዘሰከፎ ገለጸ ለንደን ግን ምብጻሕ ናይቶም ሰበስልጣን ጭቡጥ ጸገም ክሳብ ዘይፈጠረ ፕሮፓጋንዳ ጥራይ ክሳብ ዝኾነ ክህልከልሉ ከም ዘይግባእ ንድሩ ሓበርዎ እሞ እቶም በጻሕቲ ምንቅስቓሶም ብነጻ ቀጸሉ ብዛዕባ ቀጥታዊ ውፅኢት ንጥፈታት ቶም ሚኒስተራት ክዛረብ እንከሎ ግን ድሩ ክንዲ ትዋጋ ይሃቦን እኳ ዳ ይልማ ደሬሳ ምጽዋዕ ምስ በጽሐ ገለ ናይቲ ከባቢ ኣባላት ብጉቦ ክሕብልዎ ከም ዝፈተኑን እዚ ግን ከም ዘይተዓወተን ገለጸ ብኻልእ ሸነኽ ኣብ ሕርጊጎ ብሳልሕ ኬክያ ፓሻ ዝተሰርሐ ቤት ትምህርቲ ብስም ቀዳማዊ ሃይለ ስላሴ ክኸውን ስለ ዝተሓስበ እቶም ሰበስልጣን ኢትዮጵያ ኣብቲ መመረቕታት ዓዲሞም ተራኸቡ እቲ ዕላማ ብዙሓት ደቂ ሰምሃር ናብቲ በዓል ክመጹ እሞ ኣብቲ ውራጃ ደገፍ ሕብረት ክብ ዝበለ ዝነበረ ክመስል እዩ ነይሩ ኣይተዓወተን ግን ድሩብ ጸብጻቡ 1500 ዕድመ ከም ዝተላኸ ኣብኡ ግን 600 ዕድማት ጥራይ ከም ዝተረኽቡ ካብዚኦም ድማ እቶም ዝበዝሑ ካብ ኣስመራ ዝኸዱ ክርስቲያን ምንባሮም ኣረጋገጸ ከምቲ ዝተሓስበ ዘይኮነ በንጻሩ ብስምቲ ቤት ትምህርቲ ዝግበር ዝነበረ ፖለቲካዊ መናወራታት ንእስላም ተኸባቢ ኣዝዩ ከም ዘቆጥዖም እውን ድሩ ገለጸ ብሓጺሩ ከም ኣብ ወርሒ ሓምሌ ኣብ ነሓሰ እውን ሕብረት ይሰልጦም ኣይነበረን ኣብ ምዕራባዊ ቆላታት እንተኾነ እውን ነቲ ኩነታት ዘጋድድ ካልእ ሓደ ተወሳኺ ጉዳይ ተፈጥረ ብዙሓት ካብቶም ናይ ቀደም ኣባላቶም ንማሕበር ሕብረት ገዲፎም ብስም ሰልፊ ናጻ ኤርትራ ኣብ ቀጽሪ ናጽነት ኤርትራ ከም ዝጥርነፉ ፍለጡ በብውልቅ ናብቲ ቀጽሪ ምጽምባር ምስቲ ቀደም ኣብ ሕብረት ዝነበርዎ ስለ ዝጸገሞም እዮም ከዓ ከምኡ ዝገበሩ እዚ ድማ ንሕብረት ሓደ ዓቢ ተወሳኺ መዳኸሚ ኾነ ነዚ ኩሉ ንምፍዋስ እዩ ዝኸውን ሕብረት ብ21 ነሓሰ ኣብ ኣስመራ ሰፊሕ ኣኼባ ገበሩ እሞ መራሕቶም ብዛዕባ ጽንዓትን ንመትከላት ማሕበር እሙናት ምዃንን መደሩ ኣብ ዝመጽእ ኣኼባ ባይቶ ሕቡራት መንግስታት ዓወት ዕላምኦም ከም ዘይወላውሉን ገለጹ ከምቲ ዝደለይዎ ዝኸደሎም ግን ኣይመስልን አንጻር ተዝሓሰብዎ እውን ብዙሕ ኣባላት ኣኼባ ይተረኽበን ብኩሉ ክረአ እንከሎ ወርሕ ነሓሰ
بخبز بلا ربحا قصرنا صنت إرترا تدمدمت حدا أبرنا يتقصري اتبيطاليان زتحبلله وين إرترا نابيطاليا كشيط يو زسمع حميتان نسو أبابالات زفطرو زنبره مطرطار نبره نزن مقلاي زمسل قصرنا صنت إرترا بعسران شمونتن نحاسه حدا حافشاو أخيباب كرن صوعي عبز أخيباز الشيخ إبراهيم مسيط ألاوان زتحبابرو زنبرو عبايتو حبرات هاجرات دقف هاجرات لاتين أمريكان مركاب مبر نيرترا حليفهم نمهاب كم زي نبرنة أخيبنيا رقاقصلو ناصنت مزركب كابيت على حاجز كحطو ويقبلو خم زي كونو بسمار رابيت أب مفرام دما نتياب أبالات تلعيلو زنبره مطرطارن حميتنا هديوم نايسم محاوهو أسفونو عبور حنا حسن بار عبلالنت قصرنا صنت إرترا ترقاقصه سندات بريطانيا كلته سيسو ويكابو زبز حزب إرترا ناصنت يدللو زبلو نز حقታት ህዝብ ብንግንዛብዩ ኣብዚ ግዜ እዚ ኣብ ኤርትራ ረፈረንደም ህዝብ ተገይሩ እንተዝኸውን እቲ ናይ ናጽነት ድምጽ ብዘይ ዝኾነ ውልውል ብዓብ ብልጫ ምትዓወተ ዕድል ህዝብ ኤርትራ ኮይኑ ግን እቲ ወሳኒ ረቑሕ ረብሓታት ሓያላት እምበር ድሌት ህዝቢ ነበረን ካብዚ ዝገድድ እቲ ጥምረት ናይ ቀጽር ናጽነት ኤርትራውን ከምቲ ዝመስሎ ዝነበረ ዘይኮነ ንናይ ወጻኢ ብፍላይ ድማ ንናይ ብሪጣንያ ተንኮልን መናወራታትን ተጻዊሩ بحدنت كقتل زخيل كويني ترخبان إريتريا سمعكم وقالا مدر ثورة جند الحلا أبطالا مدرسون شعير يتعلل وتنحر فرحة الليل باللقاء
بس اللي جرادي أبعلبوا وموتوا أباية مجالطة بحربلوا وموتوا أنا أقدم فرقوا ثورة حاضروا ويقلك فلا تشيلوا كبا تبيت علي وتنحر فرحة خليت اللقاء بالغاي من دي أكبر مدر من دي أخطاب بالغاي من دي أكبر لال من دي أخره ومعي من دي أسكر والداية تحرتو لحاب عوي قلبي من مار يمله والو ومن نضالي أنا أقدم فررتو ثورة حاضرتو